سلام سلام من العالم تركبوا كبرات تختاتلتي شيف بحر عمبرا كما يكنكم كما يكن شكريناتات نلوم غاني كم تلمود حيزنا لكم زغربنا أسرار رز كابلي زبهال أسرار حمق حيزلكم قريبا له حبيركم نكتكاتاتلوني بتحتنا حتت قصي لبزي زلوني نجرات شغرتي قوي زي مرر برتقان على شغرتي دنج زمرر قوي እንደገና ካኒ ኮመደረ አዳልየለኹ ከምዚ ትሪእዎ ዘለኹም ዓይነቱ ኩሉ ብስኢለ ከምዚ ምትር ምትር የብለ ኣብዚ ካኒ ዝደለኹም ዓጥን መኖ ዓቐን ክትጥቀሙ ትኽእሉ ኢኹም ኣነ 1 ኪሎ ዝኸውን ስጋ ኣዳልየ ኣለኹ ማለት እዩ ኣብዚ ከዓኒ ቅመማት ኣለውኒ ብላክ ፓፕሪካ ሄል ፍልፍል ኣስዋድ ከሙን ዕርዲ እና ግርፋ ማለት እዩ ኣዳልየ ኣለኹ ከምዚ ትሪእዎ ዘለኹም ተም ዘድልዩኒ ነገራት ኣብዚ ማጂ እውን ክውስኽ እየ ማለት እዩ መረቃት ማጂ ቅመማተይ እዚአን ይመስላ ከምዚ ትሪእዎ ዘለኹም እዚኣ እታ ማጂ ማለት እዩ እዚ ከዓኒ ሞያት ካዲ ይበሃል ማለት እዩ ኣብዚ ኒልኩም ፅሑፉ ኣቕሪበልኩም እኒሆ ብደንቢ ምእንቲ ክረአ ሽትኡ ብጣዕሚ ፅቡቅ እዩ ዝኸውን ንሩዝ ካብሊ ኣሰራርሓ ናይ ግድን ስለ ዘድልዮ ብርቱካን እውን ግድን እዩ ስለ ዘድልዮ ተን ዘድልያኒ ነገራት ብምሉአን ኣብዚ ኣዳልየ ኣለኹ ካብኡ ቀፂለ እዚ ዘዳለኽዎ ስጋይ ናብዚ ወሲኸዮ ኣለኹ ናብ ብረድስተይ ማለት እዩ ካብኡ እኹል ማይ ክውስኽ እየ ስጋ ክንዲ ዝኣኽለኩም መጠን ክትገብሩ ትኽእሉ ኢኹም ኩሉ መጠኑ ንዓኻትኩም ዝኣኽለኩም ኣሰራርሓ ክትሰርሑ ትኽእሉ ኢኹም ማለት እዩ እቲ መጠን ማለት እዩ ንኣሰይ ዓባየሲ በቲ ብዙሕ ሰብ ስለ ዝውሰን ማለት እዩ ኩሉ ግዜ ከምቲ ልሙድ ከምዚ ስጋ ክበስል ከሎ ኣብ ላዕሊ ዓፍራ ከውፅእ ከሎ ናይ ግድን እየ ዘወግዶ ከምዚ ገይረ ዓፅየ ኣለኹ ኣብዚ ከዓኒ ብረድስተይ ሰኽቲት ኣለኹ ማለት እዩ ካሊእ ንእሽተይ ዘይቲ ተጠቒመ ኣለኹ ኣብዚ ዘይቲ ዝኾነ ዓይነት ዘይቲ ክትጥቀሙ ትኽእሉ ጠስሚ ይኹን ካሊእ ይኹን ብዙሕ የገድስ ማለት እዩ ዝኾነ ዓይነት ዘይቲ ክትጥቀሙ ትኽእሉ ኢኹም ዘለኩም ኣብ ገዛ ማለት እዩ ዋላ ሓንቲ ፀገም ዝበሃል የብሉን ቀፂለ ሽጉርተይ ብከምዚ ዓይነት መቲረ እዩ ነይረ ወሲኸዮ ኣለኹ ካብኡ እዚ ብደንቢ ጌርና ከነቁላውልዎ ኢና ማለት እዩ ንእሽተይ ከምዚ ወርቃማ ስጋብ ዝኸውን ቁሉ ክነብሎ ኢና ከምዚ ኣብዚ ፃዕዳ ሽጉርተይ ወሲኸ ኣለኹ ፃዕዳ ሽጉርተይ እውን ከምዚ ኣድቅቕ ኣቢለ እየ ጥሒነዮ ብማሽን ማለት እዩ ብማሽን ክትጥሕንዎ ትኽእሉ ክትከትፍዎ ትኽእሉ ዋላ ሓንቲ ፀገም የብሉን ዋው ከምዚ እዩ ቀፂለ እቲአን ወረቐት ቃር ሎሚን ግርፋ ወሲኸ ኣለኹ ማለት እዩ ለይሙን እቲ ፀሊም ዝነቐፀ ማለት እዩ ምንታይ ንእሽተይ ከምዚ ሓሙጥ ክኸውን ወይ ከዓኒ ምጭቁር ዝበለ ክኸውን ማለት እዩ ኣብዚ ከዓ ቀመማተይ ወሲኸ ኣለኹ ማለት እዩ ጨው ዕርዲ ፍልፍል ኣስዋድ ብላክ ፓፕሪካ ማለት እዩ ከሙን ወሲኸ ኣለኹ መብዛሕትኡ እቲ ቅመማት ያው ብዓረብኛ ስለ ዝኾነ ብዓረብኛ እየ ሽሙ ዝፅዋዕ ዘለኹ ማለት እዩ ንቐፃሊ ብትግርኛ ሕድሕደ እንታይ ከም ዝበሃል እንዳፈለጥኩ እንዳመሓየሽኩ ክኸይድ እየ ከምዚ ኮይኑ ኣሎ ብደንቢ ንቐልዎ ኣለና ቅመም ምስ ሽጉርቲ ክቕሎ ከሎ ብጣዕሚ ብሉፅ ዝኾነ ጣዕሚ እዩ ዝህቦ ማለት እዩ ኣብዚ ኮመደረ ይወሲኸ ኣለኹ ክቡራት ተኸታተልተይ ከምዚ ትሪእዎ ዘለኹም እዚ እውን ኣድቂቐ ዘይኮነስ ኢሎ ምትር ምትር የቢለዮ ወሲኸዮ ኣለኹ ከምዚ ትሪእዎ ዘለኹም ዋው ዋው ብጣዕሚ ዝፈትውዎ ዓዲ ዓረብሲ ሩዝ ካብሊ ብጣዕሚ ዝፈትውዎ ምግቢ እዩ ኣብዚ ከዓኒ ሳሳ ወይ ከዓኒ ተማቲም ዝተዓሸገ እዩ
ብዙሕ እኳ ኣይደልዮን እንዴ ነገር ግን ንእሽተይ ቀይሕ ምእንቲ ክብል ወሲኸ ኣለኹ ማለት እዩ። ሓንቲ ማንካ ትኸውን ወሲኸ ኣብዚ ብርቱካን ማለት እዩ። ብርቱካን ምእንቲ እቲ ክንጥዕሞ ከለና ወይ ከዓ ክንበልዖ ከለና ሲ ከምዚ ጣዕሙ በቃ እንታይ ከምዚ ንእሽተይስ በቃ መጭቋሪ እውን ኣይትብሎ ማዕረወይ እውን ኣይትብሎ ሲሉ በቃ ብጣዕሚ ጥዑም እዩ ዝኸውን በቃ ብጣዕሚ ማለት እዩ በሊዕካ ዘይፅገብ ድንች ወሲኸዮ ኣለኹ ማለት እዩ። ሶሪ ከምዚ ኮይኑ ኣሎ እቲ ድንች ኣድቂቐ ኣይመተርኮን ምእንታን ከይደቅቕ እሞ ክበስል ከሎ ብጣዕሚ እንትን ከይኸውን ኣብዚ ከዓኒ ዕንትቦ ዝዓፀኽዎ ስጋና በሲሉ ኣሎ ከምዚ ኮይኑ በሲሉ እዩ ኦልሬዲ ሕጂ ናብዚ ኢና ክንወስኾ እቲ መረቕ እውን ናብኡ ሓቢሩ ንእሽተይ ተትወስኾ ዋላ ሓንቲ ፀገም የብሉን ምእንታን እቲ ድንች ገና ስለ ዝኾነ ምእንቲ ክበስል ማለት እዩ። ደቂ ኣንስትዮ ኣሕዋተይ ብጣዕሚ በተለይ ብስደት ዘለኽን ከማይ ማለት እዩ ከምዚ እናገበርክን እናሰራሕክን ክእልቲ ዘለክን ኣኽእሎ ክተበርትዖ ወይ ከዓኒ ክተመሓይሽኦ ትኽእላ ኢኽን ከምዚ ትሪእዎ ዘለኹም ተመሊስና ከምዚ ገይረ ምስቲ እቲ ስጋ እውን ናብኡ ወሲኸዮ ምስቲ ድንች እቲ ስጋ በሲሉ እዩ ግን እቲ ድንች ንእሽተይ ክፀንሕ ስለ ዝኾነ ቀስ እናበለ ክበስል እዩ ማለት እዩ። ካብኡ እቲ ዘይመረር ጉዕ እውን ወሲኸዮ ኣለኹ። ከምዚ ትሪእዎ ዘለኹም ትሪእዮ ዘለኽን ክቡራት ተኸታተልትየይ እዚ ሞያ ካዲ ማለት እዩ። ኣብ መጀመርያ እውን ምስ እዚ ክገብረሉ ኣብ መወዳእታ እውን ኣድላይ እዩ ማለት እዩ። ሽቱ ብጣዕሚ እዩ ጥዑም ዋላ ምስ ማይ ወሲኻ ኣነ ይሰትዮ ብጣዕሚ እዩ ጥዑምና ጥዕና ዘለዎ እዩ ማለት እዩ። ገፂና ከምዚ ጌርና ሰሪሕናዮ እዚ ከዓኒ ሩዘይ ክሓፅብ እየ እቲ ሩዝ እውን ዝኣኽለና መጠን ንምሳሌ ሓንቲ ኩባያ ክንሰርሕ ንኽእል 2 ኩባያ ክንሰርሕ ንኽእል ብዘይገድስ ክንዲ ዝኣኽለና መጠን ማለት እዩ። ከምዚ ጌርና ኣነ ዝኣኽለኒ መጠን ምክንያቱ ገዛና ንእሽተይ ኣጋይሽ እውን ስለ ዘለው ብዝሕ ዝበለ ኢና ንሰርሕ ማለት እዩ። 4 ተጠቒመ ኣለኹ ኣነ እና ክቡራት ተኸታተልተይ በዚ ኣጋጣሚ ብጣዕሚ ስለተበራታትዑኒ ብጣዕሚ ኣዝየ እየ ዘመስግን። ርእይቶኹም ከዓ ኣብ ኮሜንት ተቐምጡለይ ኣበራታትዑኒ ክሰርሓልኩም ትደልይዎ ወይ ከዓ ክሰርሓልክን ትደልዮ ዓይነት ምግቢ እንተሃልዩ ኣብ ኮሜንት ክትፅሕፋለይ ትኽእላ ኢኽን ከመይ ይስራሕ ከመይ ጌርና ከቕርበልኩም ከቕርበልክን ይኽእል እየ እንዳበልና ሽኮሪናታት ኣብዚ ናብቲ ዝሓፀብክዎ ሩዘይ እቲ መረቕ ወሲኸ ኣለኹ ከምዚ ትሪእዎ ዘለኹም ኣብዚ ብደንቢ እስካብ ዝበስል ንፀበዮ ጨው ይውስኽ ኣለኹ ንእሽተይ ጨወይ ወሲኸ ኣለኹ ከምዚ ሩዝና ይበስል ኣሎ ብደንቢ ክበስል የብሉን ምክንያቱ ፀኒሑ እውን ክበስል ስለ ዝኾነ ከምዚ ማእኸለዋይ ክኸውን ኣለዎ ንዚ ተወሰነ ሲ ብደንቢ ዘይኮነስ ንእሽተይ ማእኸለዋይ ክኸውን ኣለዎ ንእሽተይ ንምብሳል መሊኡ ንምብሳል ንእሽተይ ዝተረፎ ሕጂ ድንቸይ እውን በሲሉ ምስቲ ስጋ ኩሉ ነገር ተዋሃሂዱ ኣብዚ ካብኡ እቲ ሩዝ ዘብሰልክዎ ናብዚ ይውስኽ ኣለኹ ማለት እዩ። ከምዚ ጌርና ወሲኸዮ ኣለኹ ብደንቢ ገይረ ዋው ካብኡ እታ ፍርቂ ብርቱካን ተሪፋ ዝነበረት ክፀሙቃ እየ ናብዚኣ ፅማቋና እቲ ቆርበቱ ከማ ናብኡ ኢልና ደርቢ የብልና ክንፀንሕ ኢና ምክንያቱ ብጣዕሚ እዩ ዘጥዕሞ ሩዝ ካብሊ ንክስራሕ ብርቱካንስ ብጣዕሚ ዓብይ ሚና ስለ ዝፃወት ማለት እዩ። ኣብዚ እውን ጉዕ ንእሽተይ ሰው ኣቢለ ኣለኹ እዚኣ ከዓኒ እዛ ከለር እዩ ሕብሪ ማለት እዩ ምእንታን ፅቡቅ ዓይነት ሕብሪ ክኾነልና እዩ እምበር ዋላ ሓንቲ እንተዘይገበርናሉ እውን ፀገም የብሉን ግን ሕብሩ ሲ ክንበልዖ ከለና ብጣዕሚ ፅቡቅ ንክኸውን ማለት እዩ። ንእሽተይ ምክንያቱ እዚ ነቲ ማንካ ስኢልካ ንእሽተይ አንክእ ተብልካዮ ከማንስ እኩል እዩ በቃ እቲ ሕብሪ ማለት እዩ። የሎ የተጠቒመ ብጫ ማለት እዩ ቀይሕ እውን ኣሎ ዝተፈላለዩ ሕብርታት ኣሎ ደስ ዝበለኩም ዓይነት ክትጥቀሙ ትኽእሉ ኢኹም ዋላ ቆፃል ከማንስ ኣሎ እዩ ናይ ምግቢ እዩ ማለት እዩ። እዚ ናይ ምግቢ ተባሂሉ ዝገዛእ እዩ ብጣዕሚ ከምዚ ዓይነት ከለር ኮይኑ ርኢኹሞ ካብኡ ኣብዚ ኣቕሪብና ኣለና ከምዚ ትሪእዎ ዘለኹም ሽኮሪናታት ዋው ኣብዚ ናብ ጣውላ ወሲድናዮ ኣለና ክንበልዕ ንቐደም በሉታ እንዳበልና ከምዚ ይመስል ኣሰራርሓ ሩዝ ካብሊ እንዳበልና ይቐኒየለይ ኣበራታትዑኒ ቴንኪዩ